ማዕዶ ዘሎ ጭሕሙ ዝጠፍረረ ጨጉሩ ተወንጭሩ፣ ተቋንጎሎ ዘሎ ዕርቃኑ ዝወጸ ቁንጣበ ኣንጠልጢሉ። ኣንታ ትኳ ኣብ ቅድሜና ዘሎ ስጋራ ዘትክኽ ከፍ ዝበለ ንኡስ። ስሒቡ ኣብ ዝተፍኦ ዝተቓጽለ ኣየር ኣብ ዝበንን እስትንፋስ ይረኣየኒ ኣሎ ዓብዪ ምኽንያት ምንባር ብደውና ክፈስስ። ስሒቡ ኣብ ዝተፍኦ ኣንቃዕሪሩ ኣብ ዝሰዶ፣ ኣንቃዕሪሩ ኣብ ዝሰዶ ኣብ ዝበንን ትኪ ይረኣየኒ ኣሎ ዝተሰብረ ሞራል እህታ ውሽጢ ልቢ። ይርኢ ኣለኹ ኣነ። ኣብ ዝፈረሰ ገጹ ሽምርር ዝርግሕ ዝብል ምንቅስቓስ ገንበሩ፣ ጉልበት ዝወደአ ረረው ረረው ዝብል ኣካይዳ ኣእጋሩ፣ ኣብ ዘይምህላው ሃለዋት ቀልቢ ዝተሳእኖ ዝጠፍኦ ልክዕ፣ ኣነ ይርኢ ኣለኹ ዝቐምሰለ ጽባቐ ዝወደቐ መልክዕ። እኽሊ ዝሓረመ ፈሳሲ ዘይናቱ፣ እኽሊ ዝሓረሞ ፈሳሲ ዘይናቱ፣ ምቋም ዝተሳእኖ ውሽጢ ዝኣትዎ ምስኪናይ ደረቱ። ከም ሎሚ ከይኮነ፣ ከም ሎሚ ከይኮነ ይረኣየኒ ኣሎ ፍቕሪ ክሓቕፈሉ፣ ፍቕሪ ክሓቕፈሉ ሄዋን ከሙቐሉ። ዘናዲ ዝሰኣነ ዝተለብለበ ሓጽን ኣብ ዝመስል ኣካላት ይረኣየኒ ኣሎ ዝተኸስረ ሃፍቲ ዝሓረረ ጸጋ ዝባኸነ ብቕዓት። ኣታ ኣነ ይርኢ ኣለኹ። ኣነ ይርኢ ኣለኹ ዝተሳእነ ሕውነት፣ ዝጠፍአ ሰብነት፣ ዝባኸነ ኣያነት፣ ዝሞተ ንእስነት። ካብዚ ሓሊፉ እውን ይረኣየኒ ኣሎ ከምዚ ዝገበሮ ዝኾነ ምኽንያት። ሄዋን ዶ ኾን ትኾን? ሄዋን ዶ ኾን ትኾን? ሄዋን ዶ ኾን ትኾን? ሄዋን ዶ ኾን ትኾን? ሄዋን እዛ መስሓት እያ ምኽንያት ምስሓት ኣዳም ወይስ መሓዛ እዩ ካብ ሰብነት ዘውፅኦ ስልጣነ ከላምድ? ኣይ ፈተናታት ህይወት ምሕላፍ ምስ ሰኣኖ ዕቑባ እዩ ሓቲቱ ኩሉ ክጥንጥኖ። ኣይ ደሓን ደሓን እንታይ እዩ እቲ ምኽንያት ክሳብ ዘጻረዮ ካብ ባዕሉ ዝረክብ? ስማዕ እስኪ ጎበዝ፣ ስማዕ እስኪ ጎበዝ፣ ስማዕ እስኪ ንእሰይ። ኩሉ ተፈቲኑ ኣብ ዝሓልፈሉ ዓለም ኣብዚ ዘለናዮ፣ እስኪ ንገረኒ፣ ንገረኒ ንኡሰይ፣ ንስኻ እንታይ ትብል ከምዚ ንኽኸውን?